بسم السلاسي بسم وويل ومفس قدوس أحد أملاك آمين مبرهاني عند وذكرني نوت زينا قلهم وتأمرات أمر قدوس أبنا هفت ماريم بركة مراديتهم هفت مرات أملاكم يا هلم سلا كلنا دقيقة قدام أنبيان وسمعان وزيولون تذكرون بصلاتكم لزول النسقات أنسقان زمهرنا على هيمانات العالم والعالم آمين بسم أبون ولين منفس قدسن حدا أملاخ آميننا نعم هاوتا ماريان قال لي نمنوا نجمر علنا صلاة بركة مسكولاتنا زو كريستيان هون آمين كعوليتات حدا معنتي أو هاوتا ماريان مس حدا صنعسب حمام حاميمهم أحد جزا خلتي دقسو اتحاد وجن اتحاد كعب اتحاد وجن دقيسهم نترى أيو كجنو خلو كابنا حمام كأنزا استلعالة كمت أن العلي ما يسمو اتي مسوح حميمون الزنورة دما نتلا أخيو بسمعي ما يكموت أي كترين اندخا أي ترين اندخا نسي كاسقا كي تفليت ما يكستي سلم تاي زيت هبن ولو تيتلا أخيخا ما يأمسيو نتي سواي هاو نسلما كسعزروي ستايا ننفسوين أرحنا أمن هاو تمانا قنا قرب ما يكواك ستي أي هاون بزي جيزة زي أمن هاو تماريم أو إيدو زنورة مسكن نام مريت دربيو إيدو ناولا علي العلو أو زمني كل مساي تنبر فسنكا تفلتني قدس من كيل نسخا ناي حمان فتاوي زيكون ناي حمان فتاوي زيكونخا فتاوي ناي تعيات راي ادخا حتى أنا حاقصن كله مس حتى أنا زي ربهن زي تكن فقريني فقرو مكران جكنا جرن أو زرخبان جزجنا نتي نايك أدم فقرام يقرفوا نسخا كده حكنياتات صادق أنا كساع زعتوا من قصة سمايات تخفت حكنيا ملأخ يخامو أو فتاوي قدس ميكائيل ردأي زي ولو كيكون أب برتوع سمعي ما يكلخو شلل أيتولني إنا ولا أسمعو جرحة بزجيزة زي قدس ميكائيل زمرة حيوم شعات تلك أنا ملاختي ناو مصوف إسرائيل وعطي كهانات السماين بأشحة صوصر قدسان ملاختن مزيوم أون أو زرياتي زدق سلو عرات كويون قمو قدس من كيال دما أو نايلو الجزائر فتاوز خنكا هابت مريم سلام نعخيخون نياديو طب كم زقدفو هسان نمنتاي تقوي الله خولو ناكزينا مفتارين نكسنا يسوس كريستوس لأخات بزخونو بيد بيوتروسن باولوسن حجي قدس قروان تقبلون بلو كازين دحار قدس من كيال كم زعزازو ناي بيتانا جينا ملاكنا فتارين نكسنا يسوس كريستوس سقان دمن تقبله قدس قروان دحر مقبالة دما ناي فقر سلام تايبون بسلام بفتصم كوري ناو سماع عرقو تي أبونا هبنا هاو تماريم دقش اللي زنورة بيت أون لبي بزمارخ شتا تملأ طعمنا يتي مازاخا بموات لسان كنكر أي خلين بزجيزة زي أمنا هاو تماريم بمخنيات أتون قدسان زخون هارات بيتروسن باولوسن تقبلو سجان من دحينو كمتي كاودك أسو زتنسأ هبت عليت نسا جميرو كانا إسرائيل وعتي كانت سماي ناي روعتو كرابيل ناي سواتليك أنا ملاتي بعالك خبر جمرة ناي ليك سماعتات قدس جوارجس ناي ليك دياقونات قدس استيفانوس ناي 10 تخلت هوراتن ناي يوحنس متأمغن بعالون وسيخو خبره بناتو تمرت صنيعهم أبزريو نزلو هزدما قدس بيتا كريستيان إنات تسالمو بتقهات بعالات نخخبرو بوسقاهمن بنفسهمن مأنتي كتقامو نزتات أنستعصرو نزحممن بمبصاح نزحزنو بمرققا نزعارقو بمخدان نزطموي بمبلاع نزطمو بمستاي بعالات أخبرو إنا لا أززم زلت أخا ورحي علت حمشته ناي بيلاطس بعالن سلاساي سلستي ناي قدست دنجل ماريام بعالاتن خخورو عززوم نسدما نستصقمو يردق نبره ነገር ግና እቲ ምስኡ ዝነበረ ቅዱስ ሚካኤል ነገለ ቆቢዕ ከሃቦ ነገለ ክዳን ከሃቦ እናበለይ እዝዞ ስለ ዝነበረ እዩ እምበር ንሱ ጥራይ ኣብ በብግዚኡ ሓሲቡ ሰናይ ነገር ይገብረሎም ኣይነበረን ድኻ ኣፍ ገዝኡ ኮይኑ ኣብ ዝጨርሐ ግዜ ድማ ካብ መሃብ ምድንጋጽ ይግባእ ንምንታይ ንልዑል እግዚአብሔር ሸለል ትብል ኣለኻ ኢሉ ቅዱስ ሚካኤል ቁጥዖ ነበረ እንተሃሊካ ሃብ እንተ ዘይብልካ ሕዘን
ምክንያቱ ከም ዝሃብካ ይቁፀረልካ እዩ ስቕ ምባል ግና ዘይግባእ ስለ ዝኾነ ተንሲእካ ዘለካ ንኹሉ ሃብ ጠመየ ኣብሊዕኹምኒ ከምኡ ድማ ሃቡ ክህበኩም እዩ ዝብል ናይ ወንጌል ቃል ዘክር እውን ይብሎ ነበረ። ስለዚ ከዓ ሸለል ኣይትበል ስለ ዝበሎ ንሱ እውን ተንሲኡ ንደቁ ጾሙ ውዒሉ ምግቢ ዕራቁ ኮይኑ ክዳን ከምቲ ዝኣዘዞ ገይሩ ይህቦም ነበረ። ጎይታና ኣብ ወንጌል ዝተዛረበ ኣይሰማዕኹምን ዲኹም? ካብ መጠን ንላዕሊ ምብላዕን ምስታይን እንታይ ይጠቕመኩም እናበለ ብዘይምፍቃዶም ካብ ማይን ምግብንን ዘጽሞም ግዜ እውን ነይሩ እዩ። ጳውሎስ እውን ንኽፍኣት ፈንፍንዎ ንሰናይ ከዓ ሓዝዎ። ኣብ ንንሕድሕድኩም ምዉቕ ፍቕሪ ኣሕዋት ይሃለኹም ንሕድሕድኩም ክትከባበሩ ድማ ተቐዳደሙ። ኣገልግሎትኩም ኣይትተሃከዩ ብመንፈስ ተቓጸልኩም ኩኑ ንልዕሊ እግዚኣብሔር ኣገልግሉ። ብተስፋ ተሓገሱ ብጸበባ ተዓገሱ ከየቋረጽኩም ጸሎት ኣዘውትሩ ብዘድልየኩም ንኣመንቲ ኣማቕሉ ተቐበልቲ ጋሻኹኑ ካብ ኩሉ ብዝበለጸ ግና ንፍቕሪ ሓዙ ንዝተጨነቐ እንተረዳእኹም ምጽዋት እንተሃብኩ ፍቕሪ እንተዘይህልወኒ ከንቱ ምኾንኩ ነይረ ከም ዝበለ ንስኻትኩም እውን ኣሕዋተይ ብነፍሲ ምእንቲ ክድሕኑ ትእዛዝ ልዑል እግዚኣብሔር ሓልዉ። ኣብ መጀመርታ ናይዚ መጽሓፍ ከም ዝነገርናኩም ናይ ኣዲኡ ነገር ንምዝራብ ንመለስ ናይ ሕያውነታ ነገር ግና ድሓር ክንነግረኩም ኢና። ከም ዝበልናኩም ሕጂ ድማ ኣብዚ ዓለም ከመይ ኢላ ትነብር ከም ዝነበረት ገሊጽና ክንነግረኩም ኢና። ካብ 1000 ትውልዲ ዝበልጽ ንሕያዋን ንጻድቕን ኣብነ ሃብተ ማርያም ከም ዝወለደት ገሊጽና ነጊርናኩም ኢና። ሕጂ ከዓ ታሪክ ህይወታ ክንነግረኩም ኢና። ድሕሪ ሞት ሰብኣያ ንባዕላ ዝኾነ ከየትረፈት ገንዘባ ኣቦምን ኣዲኦምን ንዝሞትዎም ድኻታት ሃበቶም ንኣገልገልታ እውን ነፃ ኣውፃወቶም። ኣብ ቅድሚ ልዑል እግዚኣብሔር ዘብጽሕ ብጾሙን ብጸሎቱን ብስግደትን ንኣካላ እናኣድከመት ሰናይ ገድሊ ክትጋደል ጀመረት። ከምዚ ኣብ ዝበለ ገድሊ ከላ ከዓ ካብ ሰማይ ኦ ዮስቲና ሲለኽን ስለኸማኽ ዝበሉ ምእመናንን ናብዚ ዓለም መጻኹ። ሰብ ኮይነ ምስ ተወለድኩ እውን በብንእሽተይ ዓበኹ። ኣብ ዮርዳኖስ ተጠሚቐ 40 መዓልቲ ምስ ጾምኩ ድማ ኣብ ቀራንዮ ተሰቐልኩ። ከምኡ እውን መይተ ተንሳእኹ። ናይ ነቢያት ትንቢት ብምፍጻም ድማ ናብ ሰማይ ዓረግኩ። ንዓይኒ ምግልጋል ነወዳትን ነዋልድን ባሮትክን ኣሕዋትክንን ኣሓትክን ንቤትክን ስለ ዝገደፍኪ 80 ናይ ርስቲ ከተማታት 7 ኣኽሊላትን እንሆ ኣዳልየልከ ኣለኹ ዝብል ቃል ሰምዐት። ነዚ ቃል ኪዳን ምስ ሃባ ድማ ብኽብርን ብብርሃንን ብቅዳሴን ብስልጣንን ናብ ሰማይ ዓረገ። ካብቲ ዕለት ንሳ ጀሚራ እውን ካብ ሰማይ ቃል እናሰምዐት ንብዙሕ ግዜ ነበረት። ካብ ዕለታት ሓደ መዓልቲ ድማ ካብ ጎረቤታ ኣላሕም ኣብዑርን መጺኦም ኣኻውሎ ናይ ሓንቲ መበለት ስሩዕ ክሳብ ዝምንቆስ በሊዖም ዝተረፈ ከዓ ብእግሮም ሰባቢሮም ኣጥፍእዎ። እታ ዋና ናይቲ ካውለ ድማ ነዚ ምስ ረኣየት ብዘይካዚ ካልእ ዝበልዖ ገንዘብ የብለይን እንታይ ክገብር እየ ብምባል ብዓብይ ድምፂ ጨርሐት። ዝበልዖ ካውለይ ሎሚ ስለ ዝተወደአ ካብ ሕጂ ንድሓር ናይ ዕለት ምግበይ ምእንቲ ክረክብ ናብ ካልእ ሃገር ክኸይድ እየ ኢላ እናበኸየት ከላ ከዓ ዮስቲና ትበልዕዮ ካውሎ ከም ቀደሙ ዝለምለመ ኮይኑ ክበቆለልኪ እዩ ዘውትር እውን ካብኡ ክትበልዒ እሞ ኣጀኹ ይበልያ ዝብል ቃል ካብ ሰማይ ሰምዐት። በዚ ግዜ እዚ ቅድስቲ ዮስቲና ነታ መበለት ፀዊዓ ካውሎ ሎሚ ቀልጢፉ ክበቆለልኪ እዩ ኣይትሕዘኒ ምስ በለታ እታ መበለት ከዓ ንቅድስቲ ዮስቲና ተረጋጊጹን ተሰባቢሩን ድሕሪ ምምንቋሱ ለምሊሙ ክበቅል እዩ በለታ። ንቅድስቲ ዮስቲና ድማ እወ ብትእዛዝ ልዑል እግዚኣብሔር ቀልጢፉ ክበቅለልኪ እዩ ምስ በለታ እቲ ተሰባቢሩ ዝነበረ ካውሎ እውን ከም ናይ ቀደሙ ኮይኑ ተንስአ። እታ መበለት ከዓ ነዚ ኩሉ ተኣምር ሪኣ ድሕሪ ምድናቓ ንቅድስቲ ዮስቲና ኦ እመቤቴ ካብ ልዑል እግዚኣብሔር ስልጣን ተቐቢልኪ ኢኺ እሞ ካብ ኩሉ ክፉእ ነገር ንክድሕን ኣብ ጸሎት ክዘክርን በለታ። ንዓና እውን ፍጣር ጸሎታት ዘክረና ናይ ልውሃታ ነገር ኩሉ ኣከታቲልናን ኣብዚሕናን መነገርናኩም ነርና።
ነገር ግና ናይ ጻድቕ ኣቡነ ሃብተ ማርያም ናይ ቅድስት ዮስቲና ስራሕ ሓደ ስለ ዝኾነ ንኸይነብዝሕ ኢልና ሕፂርና ገዲፍና እዩ ኣለና። ቅድስት ዮስቲና ድማ ሰናይ ተግባራት ሰሪሓ ምስ ወደት ብሰላም ዓረፈት። ልዑል እግዚአብሔር ኣቐዲሙ ኣተስፊዋ ከም ዝነበረ 80 ኣህጉራትን 7 ኣኽሊላትን ኣብ ጓናፀፋ። ልዑል እግዚአብሔር ብጸሎት ናይ ቅድስት ዮስቲና ይምሓረና ንዘለዓለም አሜን አሜን። ንወጥን ዜና ተኣምራቶም ለቅዱስ አቡነ ሃብተ ማርያም በረከቶም ረድኤቶም ሃብተ ምሕረት አምላኾም ይሃሉ ምስለ ኩልነ ደቂቃ አዳም ለዓለም ወለዓለም አሜን። ሓደ አምላኽ ብዝኾነ ብስም አቡን ወልድን መንፈስ ቅዱስን አሚንና ናይ አቡነ ሃብተ ማርያም ተኣምር ንምንባብ ንጅምር ኣለና። ናብ ቤቱ ኣትዩ ክጽሊ ኣብ ዝጀመረ ግዜ እናጸለየ ከሎ ጎይታና ፈጣሪና ንጉስና ኢየሱስ ክርስቶስ ብዙሓት መላእኽቲ ኣኸቲሉ ምስ ኣድዩ ምስ ቅድስቲ ድንግል ማርያም ናብኡ መጸ። ጻድቃንን ሰማዕታትን ነቢያትን ሐዋርያትን እውን ተገለጹሉ። ቤቱ ከዓ ብብርሃን ተመልአ። በዚ ግዜ እዚ ዘደንቕ ራእይ ስለ ዝረኣየ ኣዝዩ ፈርሐ። ጎይታና ድማ ፍቁረይ ሃብተ ማርያም ብሓቂ ይብለካ ኣለኹ ዘውትር እትሰርሖ ስራሕ ኩሉ ኣብ ቅድመይ ይቅበል እዩ። ንወድኻ ንዘሕደገካ ሰብ ይቕረ ስለ ዝበልካ ኩሉ ግዜ ካባኻ ከም ዘይፍለ ንዝለመንካኒ ኩሉ ድማ ከም ዝገብረልካ በዚ ዘይሕስቕ ቃለይ እምሕለልካ ኣለኹ። ሕደጉ ክሕደገልኩም እዩ እናበልኩ ንዓለም እናዘርኩ ዝመሃርክዎ ትምህርቲ ስለ ዝፈጸንካ ኣነ ስሌኻ ንኽቕበሎን ንኽቐትሎንን ሕማም ፌራ ኣብ ዝሰደድኩ ግዜ ንስኻ ግና ይቕረ በሃሊ ኾንካ። ነቲ ሓጢአተኛ ሰብ ንሓጢአቱ ይቕረ ስለ ዝበልካሉ ድማ ንሕማም ከይፈራሕኻ ኣቲኻ ረኣኻዮ። ኣነ ከዓ ስለዚ ኩሉ ነገር ኣብ ርእሲ ክብሪ ኣብ ርእሲ ኣኽሊል ክውስኸልካ እየ። ኣነ ንዝሃብኩኻ ቃል ኪዳን ተስፋ ገይሩ መጽሓፍ ገለኻ ንዝጽሕፉውን ንስሙ ኣብ መጽሓፍ ህይወት ኣብ መንግስተ ሰማያት ክጽሕፎ እየ። ስጋኻ ኣብ ዝተቐበረሉ ቦታ ናብትን እናበሉ ናይ ስጋውያን ሰባት ጸሎት ንኽዕርጉ ድማ ናይ ብርሃን መላእኽቲ ክእዝዝ እየ። ኣብኡ ብዝተገበረ ንዓኻ ዘኽበረ ከዓ ኣነ ከኽብሮ እየ። እቲ ንዓኻ ዘፍቀረ እውን ንዓይ ከም ዘፍቀረ እዩ። ንዝሃብኩኻ ቃል ኪዳን ዘወኪሩ ዕጣንን ወይንን ዘይትን ቅብእን ሕብስትን ዝሑል ማይን ብስንካ ንቅድስቲ ቤተ ክርስቲያን መባእ ንዝሃበ ሰብ ድማ ዝደለዮ ኩሉ ክፍጽመሉ እየ። ኣብ መንግስተ ሰማያት እውን ምስ ፈተውተይ ምስ ቅዱሳን ክሐጉሶ እየ። ገድልኻ ንዝዝክር መጽሓፍካ ንዘንብብ ናብዝን ናብትን ከይበለ ንመጽሓፍ ገድልኻ ብጽሞና ንዝሰምዕ ከዓ ብግልፂ ምሳኻ ናብ መንግስተ ሰማያት ከም ዝኣቱ ክገብሮ እየ። ኩሉ ሓጥእ ሰብ ብእምነት ኦ ኣቦ ኦ ናይ ኣቦና ሃብተ ማርያም ኣምላኽ ንሓጢአተ ይቕረበለለ ኢሉ ንስንካ ጸዊዑ እንተደኣ ለሚንን እውን ሓጢአቱ ክሓድገሉ እየ። ንስኻ ስለ ዘፍቀርካኒ ንጹህ ምሕደረ ስለ ዝኾንካኒ ኣብዚ ዘመን እዚ ከማኻ ዝበለ ንጹህን ድንግልን ለዋህን ትሑትን ፈላጥን ጥበበኛን ዕጉስን ሕያዋንን ዝኾነ የለን። ኣነ ካብ ካልኦት መነኮሳት ፈትየ ስለ ዝመረጽኩ ኸዳ እምበር ንስኻ ጥራይ ኣይኮንካን። ብዝተወሃበካ ሃብቲ ካብ ካልኦት ጣዖታት ፈሊኻ ኣፍቀርካኒ። ኣብ ከርሲ ኣዴኻ ከይሓነጽኩኻ ሓረኹኻ ከይተወለድካ ከዓ ቀደስኩኻ ምሕደርየ እውን ገበርክኻ በሎ። ንቅዱሳን መላእኽቲ እውን ዘድልየካ ነገር ንክገብሩልካ ክእዝዞም እየ። ዘውትር ድማ ምሳኻ ክነብሩ እዮም። ካባኻ ከዓ ኣይፍለዩን። ኣብ ግዜ ንእስነትካ ብሕልሚ ለይቲ ዝተገለጽኩልካ ድማ እየ እምቢ በሎም ዳ እምበር ናትካ ዘይኮነ ሸዊት ምስቶም ጓሰት ኣይትብላዕ ምስ በልኩኻ ጥራይ ሕራይ ጎይታ ንቓልካ ክእዘዝ እየ። ነገር ግና ስንካ ንገረኒ ኣብ ዝበልካነ ግዜ እውን ኣይገለጽኩልካይ ነይረ። ስመይ ዳሕራይ ክነግረካ እየ ኢለ ስለ ዝነበርኩ ከዓ ሎሚ ግዜኡ ስለ ዝኣኸለ ክነግረካ እየ ኢሉ በታ ግዜ ንሳናይ ቅድስተ ሥላሴ ሓድነትን ሰወስትነትን ዘረድእ ዓብይ ምስጢር እውን ነገሮ። ኣቡነ ሃብተ ማርያም እውን ነቲ ዝሰምዖ ጽሑፉን ሓቲሙን ምስኡ ብኽብሪ ኣቐመጦ። እዚ መጽሓፍ እዚ ከዓ ንምስክርነት ኣብ ካልእ ቦታ ተቐሚጡ ኣሎ። ንዕኡ ንጽሕፎ ግና ካብ በዝሑ ዝተለዓለ ንመጽሓፍቲ ቦታ ኣይማእኸሎን ነይሩ። ክብርን ምስጋናን ንዕኡ ይኹን እሞ ግዜና ኣምላክና ፈጣሪና ንጉስና ኢየሱስ ክርስቶስ ሰላምታ ምሳቦ ነቶም መላእኽቱ ንፍቁረይና ኣቡነ ሃብተ ማርያም ዘልየ ነገር ከም ትፍጽሙሉ ቃል ኪዳን
ኣተውሉ በሎም ናይ መላእክቲ ሃለቃ ፍቁር ሊቀ መላእክት ቅዱስ ሚካኤል ናብና ሃብተ ማርያም ናይ ምሕረት መልአኽ ቅዱስ ሚካኤል ናይ ይቅርታ መልአኽ ቅዱስ ሚካኤል ናይ ምድሓን መልአኽ ቅዱስ ሚካኤል ኢልካ ንስመይ ፀዊዕኻ ኣብ ዝለመንካኒ ግዜ ንዓኻ ንምርዳእ ንምድሓንን ቀልጢፈ ናባኻ ክመጽእ እየ በሎ። ድሕሪ ቅዱስ ሚካኤል ድማ ናይ ደመና መልአኽ መጺኡ በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ ኢልካ ጸሎት ኣብ ትጅምረሉ ግዜ ፀዋዓኒ ኣነ እውን ንኽረድአካ ክመጽእ እየ በሎ። ከምኡ እውን 7 ሊቃነ መላእኽቲ 4 ኮራቤልን ጸወርቲ መንበሩን 24 ካህናት ሰማይና ኣምላኽ ዝወለደት ኣዴና ቅድስቲ ድንግል ማርያም በቢኣስማቶምን እንተ ደኣ ፀዊዕዎም ኩሎም ብሕብረት ከም ዝመጽዎ ቃል ኪዳን ኣተውሉ። ድሕሪ እዚ ኩሉ ከዓ ጎይታና ኣፍ ሰዓሞ ሰላመይ ምሳኻ ይኹን ኢልዎ ድማ ብክብርን ብምስጋናን ናብ ሰማያት ዓረገ። ኣብና ሃብተ ማርያም እውን ካብ ፈጣሪኡ ካብ ልዑል እግዚአብሔር ብዝተወሃቦ ክብሪ እናተደነቐ ብጾሙን ብጸሎቱን ተወሲኹ ነበረ። ንዓና እውን ካብቲ ዝተወሃቦ ጸጋን ቃል ኪዳንን ንዘለዓለም ይሃበና ይዓድለና። አሜን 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 አሜን። ኣምላክ ኣብና ሃብተ ማርያም ይባርከናን ይቀድሰናን መጨረሻና ያስምረና አሜን። ዝጎደለን ዝነጠን ዘንጠጠን በአፈቱ ባህር ምልአት ቅድስት ድንግል ማርያም ወላዲተ አምላክ ታረመና ይመልአናን በረከትን ረድኤትን ሃብተ ምሕረት ኣምላኽና ኣብና ሃብተ ማርያም ጸጎምን ቃል ኪዳኖምን ፍቅሮምን ኣማላጅነቶምን ጸሎቶምን አይፈለየና አሜን አሜን አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ንዘአበሰለነ ኢታብአነ ዘውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዘአከ መንግስት ኃይል ወስብሐት ለዓለሙ ወለዓለመ ዓለም ንኩን በሰላም ቅዱስ ያሬድና በዝእቲ ማርያም ሰላም ለኪ ድንግል ሆና ድንግል ስጋክሙ ዘያርጻው ሰላም ለኪ ብርክት አንቲ እምአንስት ወፍረስኪ ተፈሲ ፍስሕት ኦ ምልዕተ ጸጋ ምልዕተ ሞገስ እንተ ውዳሴ ምንተ ክብር ልዑል እግዚአብሔር ምስለኪ ሰአሊ ወጸልይ ምሕረት እንተአና ፍረድክ ዜና አምላክና ፈጣሪና ንጉስና ኢየሱስ ክርስቶስ ከመይ ስረይ ለና ኃጣውነ ተማህፀነ በቃል ኪዳንክ በንጽህና ከድንግልና ለዓለም ወለዓለም አሜን አሜን።